ሃይ ዌልካም ቱ ኤምቲ ቻነል ወደ ሓመድ ፃፍ ናብ ኤምቲ ቻነል ሎ ማዓልቲ ርእሰይ ድማ ብዛዕባ ብመዓልቲ ዘጋጠመ ሎ ማዓልቲ ዕለት 24 ወርሒ 3 ዘጋጠመ ኣብ ኤርትራ ማለት እዩ ሓፈሻዊ እቲ ዘጋጠመ ዋላ ቅድሚኡ ክኸውን ይኽእል እዩ ግን ሎ ማዓልቲ ወፂኡ ኣብ ድምፂ ፖሊስ ናይ ኤርትራ ማለት እዩ እዚ ድማ ፅቡቅ ነገር እዩ ማለት እዩ ኣባት ሕማቅ ፍፃመ ክባሃል ይከኣል ኣዝዩ ዝሕዝን እዩ እንታይ እዩ ትብሉ ትኾኑ ምናልባት እሱ ድማ ሓንቲ ደ ጓል 26 ዓመት እያ ወዳ 5 ዓመት 216 ዝተወልደ ቆልዓ ማለት እዩ ወደ 7 ዝኸውን ድማ ወዲ 7 ወርሒ ማለት እዩ ኣብ ከብዳ ዝነበረ ህፃን እውን ከምዚ ነፀለት እያ ተኸሲሳ ዘላ ቤት ማእሰርቲ ኣትያላ ማለት እዩ ነቲ ግን ከምዚ ቆተለቶ ኢዳ ዓፊና ኣሚናላ ማለት እዩ ነቲ ነቲ ወዲ 5 ዓመት ህፃን ማለት እዩ ስለዚ ምናልባት ርእታ ትበሉ ቁርቡ ዝተገብረካ እዩ ግን ምናልባት ነቲ ዝመፅእ ግዜ ማለት እዩ ንምሃር ይኸውን ይኽእል እዩ ስለዚ ሓሰብክ ማለት እዩ ንሕና ደቂ ሰባት ክቡራት ኢና ማለት እዩ ወዲ ሰብ ሓፈሻዊ ክቡር እዩ ማለት እዩ ክቡር ፍጥረት እዩ ኣምላኽ ክፈጥር ከሎ ካብቶም ኩሎም ፍጥረታት ምስ ፈጠረ መወዳእታ ፍጥረት እዩ ሰብ ተፈጢሮ ማለት እዩ ዓለ ክንደይ ክቡር ከም ዝኾነ ማለት እዩ ትኽክል እዩ ኣብ ዓለም ሰብ ገበን ገብር እዩ ብዙሕ ጌጋታት ፍፅም እዩ ግን ኣብ ትንፋስ በፂሕኻ ክብድ ብል ማለት እዩ ትንፋስ ክትሕልፍ ከለካ ኣዝዩ ዘይንብሩር ተርእዮ እዩ ማለት እዩ ምናልባት ዝኾነ እንስሳ ኣራዊት ንብሎም ናይ በረኻ ጨካናት ንብሎም ንኸም ንሕና ደቂ ሰባት ማለት እዩ ኣብ ሓደሓደ ግዜ ግን ንሳቶም ወልፁና እዮም ማለት እዩ ተወፁና ተቆለሳት እውን ኣለዉ ኣለካ ዝበዝሕ ሰብ ልዋህ እንተኾነ ኣዴታት ልዋሃት ዝደቀም ኮይነ ንካልእ ዝኾነ ፍጡር ማለት እዩ ልዋሃት እንተኾና ግን ኣብ ገለ ድማ ተሪእታ ድማ ይገርመካ ማለት እዩ እዚኣ ናይ ዝሓብትና ሕጂ እንታይ እዩ ካብ ካልእ ሰብ ኣጋጣሚ ምስ ካልእ ሰብ ተላለያ ወሊዳ ወዳ ወዲ 5 ዓመት ኮይኑ እቲ ቆልዓ ድማ ሓደ ድማ ወዲ 7 ወርሒ ኮይኑ ኣብ ከብዳ ማለት እዩ ድሕሪኡ ካልእ ሰብ ይላለያ እሞ ኣነ ከተወኪአ ምሳኺ ቅፅል ይደሊ እየ ግን ናይዞም ደቂኺ ክሕሰበሉ ዘለዎ ነገር እዩ እዳበለ ፈፃሚ ይፀቕጠላ ማለት እዩ ሳ ድማ ነዚ ነገር ከም እሙን ነገር ከም ጭቡጥ ነገር ዋላ ይኹን እምበር ከመይ ጌርካ ሓደ ሰብ ከቕፍለካ ከሎስ ሕልና ከም ዘይብሉ እዩ ትሪኦ ዘለኹ ማለት እዩ ትኽክል ዝፈትዋ ነይሩ ተዝኸውን ሕርማል ንሳቶም ምሳና ክዓብ ይኽእል እዮም ዋላ ክልተ ቆልዑ ክኾኑ ምሳና ክዓብ ይኽእል እዮም ዝብል ፍቅር ተዝኸውን ማለት እዩ ከምኡ ድብል ሓሳብ መቕረበ ሞ ንስኻ ድማ ሰላም ትነብር ንስኻ ግን ካዛ ሓብትና ደቃ ቀዲሂላ ናብ ክትመፅእ ከላ እሱኸ ትኽክል ክቕበላ ንግዜኡ መፃንሒ ክኸውን ይኽእል እዩ ንመፃ እንተዝሓስባ ግን ከምኡ ክኸውን ኣይክእል እዩ ምክንያቱ ንዓ ክእክብ ከሎ ደቃ ቀቲላ ክትመፁ ከላ ብትኽክል ትቕበላ ኣይክእልን እዩ ምክንያቱ ደቁውን ፅባሕ ንግ ከምኡ ገራ ጭኩነሎም ተኽእሎታት ኣሎ ማለት እዩ ኣብ ደቃ ከማንዲ ጨከነት ነቶም ደቁ እውን ኣብ ከምኡታት ፍፃሚ ከይትውዕል ኢሉ ኣይክደልያን እዩ ናቱ ደቂ ቀቲለ መፅካ ለዎት ብክእሎ እንታይ ማለት እዩ ቁሩብ ደቂ ሰባት ካብ ካልእ እንስሳታት ዘፍልየና ተሓሳስባና እዩ ሓንጎልና እዩ ወዲ ሰብ ሓንጎሉ ምዕቡል ገር እዩ ተሰሪሑ ማለት እዩ ኣምላኽ ክሰረ ፈጥሮ ከሎ ኩሉ ዘመዛዝን ገር እዩ ፈጢሮዎ ማለት እዩ ትኽክል ድማ እንታይ ብፀገም ኣብ ብፀገም ምስ ወደቃ ዝሕግዘን ምስኣና ኣብ ብዙሕ ጌጋታት ወድቀን ኣሕዋትና ማለት እዩ ሒዘን
ገሊኦም ኣጓሓፉ ትርቢኦም ገሊኦም ድማ ሓሲበን ምናልባት ኣብቲ ብዙሕ ሰብ ክመፀሉ እዩ ዝኽእል ኣብነት ከም ቤተክርስትያን ድዩ ከም ናይ ገበርቲ ሰናይ ዝበልኦም ድማ ኣብቲ ኣፍ ደገ ክገድፍኦም ወይ ብቀረባ ከም ዝረኽቦም ወይ ኣብ ከባቢ እንዳ ፖሊስ ደን ገለ ገዲፈኖም ትኸዳ ኣለዋ ገለ ግን ኣብ እንዳጓሓፍቲ እዩ ንሳቶም ድማ እንዳጓሓፍ ከሎ ወይ ኣብ ሓዲግ ቦታ ካብ ከተማ ርሑቕ እተ ገዲፍ ከይሕድካ ዝኾነ ነገር ክረኽቦ ተኽእሎታት ኣሎ ማለት እዩ እንተ ብጥሜት ክመውት እዩ እንተ ብዝሓለ እንተ ዝኾነ ነገር እንተ ብእንስሳታት ክቕተል ይከኣል ማለት እዩ እዚ ድማ ፅቡቅ ኣይኮነን ክትላለ ከለካ ድሓን ዝበልከዮ ክትላለ ኣለካ እንተ ደኣ ተወሊድ ዝቆልዓ ግን ተፃጊምካ ተዕብዮ ኣለካ ተዘይዕበይካ ኢኸ ናብ ክዕብዩ ዝኽእሉ ክንደ ሰብ እዩ ውላደ ደልዩ ናብ ፈቐዶ ገዳማት ናብ ፈቐዶ ካልእ ሕክምናታት ኣብ ፀሎትን ኣብ ኩሉ ነገር ተፀቢቶም ዘለዉ ውላድ ዘይብሉ ድማ ኣለው እዮም ክንስተብል ኣለና ምናልባት ዝሓብትና ክልተ ደቃ ቀቲላ ንኣብ ክፅጋ ዒላ ትፍትን ከላ እንታይ እዩ ክገብረላ እንታይ ጨበጠቶ ነገር ከሎ ንመፃእኺ ክመይ እቲ ሕልናኻ ወዲ ሰብ እንዳዓበየ ክኸድ ከሎ እንዳሓሰበ እንዳዝተባሃለ እንዳተርድኦ ይትኸይድ ማለት እዩ ሽዑ እንዳሰቃይካ ይነብር ትርጉም ናይ ሂወት ክንታይ እዩ ውላድካ ቀትልካ ትነብሮ ሂወት እንታይ እዩ ተፀገምካ ትህቦ ናብ ሰብ ተፀጊዕ ሓዮምካ ትከይደ ትኽእል ኢኻ እንታይ ትኸትሎ ናልባት ኣብ ዓለም ጌጋታት ይፍፀም ወድኾነ ሰብ ጌጋ ዘይብሉ ሰብ ንፁህ ሰብ ትብሎ የለን ኣብ ዓለም ትመፅ እዩ ደረጃታት ግን ዝፈላለዩ እዚ ግን ቅሩብ ክብል ይብል ማለት እዩ ስለዚ ቅሩብ መምሃሪ እንተኾነ እቲ ሓሳብ ኣምፅ እዩ ትኽክል ድማ ክንመሃረሉ ኢና ማለት እዩ ሂወት ኣዝዩ ክቡር እዩ ብሰብ ክነብር ይደሊ ስለዚ ህፃውንትና ድማ ወይ ከዓ ደቅና ድማ ክነብሩ ንደፎም ዘይንኽእል እተኮይና ኣጋጣሚ ሓገዝ ተስኢና ሓገዝ ንሕተት እምበር ኣይነቕተሎ ስለዚ ገለ ነገር ነስተውዕል ሞ ንንሕዳ ድማ እናዓዓድ ማለት እዩ መወዳእታ ዕላማ እንታይ እዩ ካብ ብከምዚ ዝጠፍእ ሂወት ክቕንስን ክጠፍእ ክቋረፅን ማለት እዩ ስለዚ ቅኒለይ ምናልባት እዚኣ ንሰምዓ ሰብ ድማ ክመሃርላ ስለዝኽእል ሸር ተብልኩዎ ድማ ዝፈትዮ ማለት እዩ ቀኒለይ